ሰላም፣ ከመይ ትውዕሉ ክቡራት ሰማዕትና? ብሃርሜኒ ሚድያ ንሎሚ ሰኑይ 6 ለካቲት ዝተዳለወ ሓፀርቲ ዜናታት እንሆ። ፈለማ ቀንዲ ነጥብታቱ። ገለ ገበናት ብርሕቀት ንምምርማር ዘኽእል ስራሕ ይዕመም ኣሎ ተባሂሉ። 27 ሰናተራት ኣሜሪካ ንቱርክ ኣጠንቂቖም። ተምሃሮ ውሕስነት ከም ዝስምዖም ንምግባር ይፅዓር ምህላው ተገሊጹ። ኣርእስተ ዜናታት ክሰምዑ ጸኒሕኩም ክቡራት ሰማዕትና። ናይዚኦምን ካልኦትን ዜናታት ዝርዝራት ድሕሪ ዝሓፀር መሰጋገሪ ተጸበዩና። ምሳና ጽንሑ። ፖሊስ ብቑዕ ስታፍ ኣብ ምቑጻር ከምኡውን ከምዚኦም ዝበሉ ኣባላት ኣብ ምዕቃብ ተሸጊሮም ምህላዎም ተገሊጹ። ብምኽንያት እዚ ሕጽረት ዝምልከቶም በዓል መዚ ካብ ስቶክሆልም ርሕቕ ኢሎም ዝሰርሕሉ ኣገባብ ከዳልዩ ተባሂሉ ኣሎ። ውሽጣውን ዞባውን ኣገልግሎት ብስሉጥ መታን ክካየድ ብዝብል ምኽንያት ፖሊስ ገለ ስርሒታት ድሮ ካብ ስቶክሆልም ወጻኢ ክግዕዝ ምግባሮም ዝገለጸት ሬድዮ ሽወደን፣ ገለ ገበናት ብርሕቀት ንምምርማር ዘኽእል ስራሕ ይዕመም ምህላው ወሲኻ ኣመልኪታ ኣላ። ካብ ጽድያ ንደሓር ፖሊስ ምዕራብ ሽወደን ንሓይሊ ፖሊስ ስቶክሆልም ብምውካል ከም ቅትለት ዝመሰሉ ዓበይቲ ገበናት ክምርምሩ ምጽንሖም ዝፍለጥ እዩ። 27 ኣባላት ዘጠቓለለ ጉጅለ ሰናተራት ባይቶ ኣሜሪካ ኣብ ልዕሊ ቱርክ ጸቕጢ ይገብሩ ምህላዎም ተፈሊጡ። እዞም ሰናተራት ሽወደንን ፊንላንድን ኣባላት ኔቶ ከይኮና ቱርክ እተካይዶ ዘላ ዲፕሎማስያዊ ዕንቅፋት ደው ከተብል ሓቲቶም ኣለዉ። ንሳቶም ናብ ፕረዚደንት ኣሜሪካ ጆ ባይደን ኣብ ዝለኣኽዎ ክፉት ደብዳቤ፣ ኤርዶጋን ሽወደንን ፊንላንድን ኣባላት ኔቶ ክኾና ዘይተሓባበር እንተኾይኑ፣ ኣሜሪካ ንቱርክ ነፈርቲ ኲናት F-16 ከይትሸጠላ ክዓግቱ ምዃኖም ኣጠንቂቖም ኣለዉ። ነዚ ደብዳቤ ካብ ሰልፍታት ዲሞክራስያውን ሪፓብሊካውን ዝኾኑ ሰነተራት ከቲሞም ኣለዉ። ጥቓ ኣብያተ ትምህርቶም ጎነጽ እንክኽሰት ተምሃሮ ዘጋጥሞም ምምዝባል ስምዒታት ንምእላይ ይስራሕ ምህላው ተገሊጹ። ኣብያተ ትምህርቲ ነዚ ሽግር ንምቕራፍ ሓድሽ ናይ ስራሕ ኣገባብ ከተኣታትዋ እየን ተባሂሉ ኣሎ። ኣብ ሶልና እትርከብ ቤት ትምህርቲ ፓርክላሶን ክኢላ ስነ ኣእምሮ ብምቑጻር ጥዕና ኣእምሮ ተምሃሮ ንምምሕያሽ ትሰርሕ ኣላ። ዕላማ ናይዚ ምንቅስቓስ ተምሃሮ ውሕስነት ከም ዝስምዖም ንምግባር ምዃኑ ሬድዮ ሽወደን ጸብጺባ። ብዛዕባ ዘጋጠመ ሕማቕ ነገራት እትዛረቦ ሰብ ኣብ ቤት ትምህርቲ ምህላው ብሓቂ ጽቡቕ ነገር እዩ ክትብል 9 ዝዕድሚኣ ተምሃሪት ፓርክሶላን ኦልጋ ኣልፍሬድሰን በርጋ ገሊጻ ኣላ። ቀዳማይ ሚኒስተር ኡልፍ ክሪስተርሰን ዝሓለፈ ሓሙስ ምሸት ምስ ወኪላት እስላማውያን ውድባት ኣብ ቤት ጽሕፈቱ ተዘራሪቡ። ሕሉፍ የማናዊ ፖለቲከኛ ራሙስ ፓሉዳን መጽሓፍ ቁርኣን ምቅጻሉ ስዒቡ ኣብ ብዙሓት ሃገራት እስላም ቁጥዐ ምልዕዓሉ ዝፍለጥ እዩ። ክሪስተርሰን ምስዚ ድሕረ ባይታ ብምትሕሓዝ እዩ ነዚ ምርኻብ ፈጺምዎ ዘሎ። ብመሰረት ሬድዮ ሽወደን ሓደ ካብዞም ተሳተፍቲ እዚ ኣኼባ ኢማም ሰላሓዲን ባራካት ኣብ ፊንላንድ ሙሉእ መሰል ሓሳብካ ምግላጽ እኳ እንተሃለወ፣ እዚ መሰል ንምቅጻል ቁርኣን ከም ዘየጠቓልል ብምምልካት፣ ፊንላንድ ኣብዚ ጉዳይ ኣብነታዊት ሃገር ምዃና ኣብቲ ርክብ ጠቒሱ ኣሎ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። መወዳእታ፣ ዝሓለፈ ቀዳም ምሸት ሸውዓተ ደርፍታት ናብ መድረኽ ሜሎዲ ፌስቲቫልን ቀሪበን። እዘን ደርፍታት ንፍርቂ ፍጻመ ወይ ፍጻመ ክሓልፋ እየን ዝብል ትጽቢት ተገይሩ ኣሎ። ኣብ መድረኽ ሜሎዲ ፌስቲቫልን እትዕወት ደርፊ ኣብዚ ዓመት ኣብ ሊቨርፑል ኣብ ዝካየድ ውድድር ደርፊ ዩሮቪዥን ንሽወደን ክትውክል እያ ተባሂሉ። እምበኣር ክቡራት ሰማዕትና፣ ንሎሚ ለካቲት 6 ዝተዳለወ ሓፀርቲ ዜናታት በዚ ፈጺምና ኣለና። ምሳና ብምጽናሕኩም ኣዚና ነመስግን። ሰላም።